حجي تأمرات يخنقركم زقلكم مسونكم نحوسكم كتستنتنوا ودما نباكم كحدقوي أبزو ماغان انت السفروان زمرحوان هاجر زنبر مهور انتاي كخون نصبيو سمعوا وزي بتاريخ 3 عمت أفتصم تصلال زعاتوه شماقله انتاي كم زبل سمعوا مساملاخ اندا تباسه እኛ ሀገር ላይ መሆኗ ገነት የተረጋገጠ ነው እና ስለዚህ ቀጥሎም ደግሞ መጽሐፈ አዳም የሚባል አዳም ገነት አብ ሀገርና መخوانا ዝተረጋገጸይ ቀጥሉ ድማ መጽሐፍ አዳም ዝባሃል አዳም በመጀመሪያ ዝተፈጥረሉ አብዚ ኢትዮጵያይ ወላ ካብ ሐመድ ይኹን እንበር ናይ ኢትዮጵያ ሐመድ ከመይ እንተልካኒ አብ መጽሐፍ ሄኖክ ኤልዳ አብ ዝተባህለ ቦታ እዩ ፈጢሩና አዳም ይብል አብ ጎጃም ዳሞት አብ ዝባሃል ዙሪያ ማለት ብዙሕቲ መረጋገጽ አዳም አብዝ خمس نبره نوح كمان ابزا حتي فاسيل لسرحو بيت منقس ابزا حتي فاسيل لسرحو بيت منقستي تقبيرو يزبال عبد مريت معد مستر ندلو نوح هوي تقبيرو تباهي الخمان ينقري نوح ابزي 3 عمت سلاز نبره يسوع كريستوس دماني ኢትዮጵያ ስለዝ ቀደሳ ማርያም ድማ ነዛ ሀገር በጣም ስለዝ ፎቶታ በጃኻ ወዳይ አነ ካብዛ ኢትዮጵያ መኸዳ ይደልኔ ትብሎ በቃ በል እንድሕርስ ጋዕ ክንድዝ ፈቲኽያ ንዓኺ ይበክለኹ ባረኽያን ቀድስያ ኢልዩ ኢየሱስ ክርስቶስ ዛባ ሀገርያን ማርያም ይብዋ ኢትዮጵያ ሪኻ ንሕና ፉልያት ሀገሪና አዳምን ይዋንን አብዝ ካብ ተፈጥሩ ኢየሱስ እንድሕር አብዝ መጽ ነይሩ ኮይኑ ማርያም እንድሕር ብዙሕ ጊዜ ናብዚ ተመላለስ أبتانا كيركوس السا قدس يوسفن يسوع كريستوسن حمش تورحن فرقان تقميتهم يما أبمزجوا الله خير إيه أنا سلسل زغلنا هلا ولا تابوت كمان كله تعسرت تزازات نود سب زتوا هذا زغل كوفليات هاجر يجرنا أيو እና ይሄ ሁሉ ነገር ያለበት ታቦቱ ያለበት ትእዛዝ የተሰጠው ለሰውልጅ ይሄ ሁሉ ልዩ አደርኮ ያረጋናል أنا معات صلولات معات وففير إيمو كمز سبعي زيروز لتسأل رأي فلتن كاب كمز استولد أبي أحمد سي إذا بتحي وضلو نايت سلالة شاف من شو خبي مخانو اتفقنا رو تبلو بلو نفتح كنيا قدس متحف دما انتايلو نظم كمزي يوم عينت سبا سلطانن شما من تومن دقف تومن انتايلو خمزن بي تملكوتو ازوم دمدم الناچانوم فين زبل زولو مسافنت ኢትዮጵያ በዓል ጻድቃን ጌታቸው ጁላ ሬድዋንን ካልኦትን በመስተን ጫትን በሀብትን ብልጭልጭን ዘጌጹ መዃኖም ፍሎት ወድ በሻሻውን እንተሆነ ዘርእ ኸጽነት ኩናት እንዳወጀ ዘርኡ ኸባዝሕ ጓሉ ዘሐለፈ ቅንያት ከም ዘመርዓወ ትፈልጡ ዶ ነዚ አቢ ትግራዋይ እቲ ተማርዑ ጓሉ መርዒና ትግራዋይ ተማርዑ ልብልኔው ኦሮሞ ተማርዑ ልብልኔው አምሓራ ብዙሕ የሰሚዕና ያው ታይም ኻኒ ፍለጢ ግን ሃም ተማርዒት ሰሚዕ ያነለ بتغس مصحف قدوس نملكوتو قال بقالكم ببلكم نغوسا قلعا زخونه مسافنتا دما كبلعن كستيون زحادرو هاجر ويلا مصحف قدوس ملسي له اول سعيدنا ያው ሐቂይኮ መጽሐፍ ቅዱስ ታይ ብዛዓተም ለውግዕሎ ያው ምዝር እስትልጋነ ለውግዕ ለይጋነ እንዲ ግን ንስማዕ እስቲ መጽሐፍ መክብብ 10 ንጉሳ ቆልዓ ዝኾነ መሳፍንት ድማ ክበልዑን ክሰቲን ዝሓድሩ ሃገሩ ወይላ መጽሐፍ ቅዱሳዊ ቃል 16 ናብ ሃገረይ ድማ ክመልሰኩም ፕሬዝዳንት ሃገረይ ካብ ዝተማህሩን ዝሰልጠኑን ስድራ ተወሊዱ ኸብቀዕ ንጸጋን ክብርን ስድራኡ ጠንጢኑ ልዕሊ 3 ዓመታት ታበጻድፍ ሰፈረ ነቢይ መራሒኣ ኤርትራ መሳፍንታ ድማ እዞም ዝረአይኹም ኮይኖም መዋእል ህይወቶም ብገድልን መከራን ተሳሒሉ ሓይሊ ዝደለቡሞ ጉቦ ዘይተሓወሳ ብደም ዝመጸት ቁራስ ቅጫ በሊዖም ምስ ህዝቦም ዝሓድሩ ድማ መሳፍንቲ ኤርትራ ስለዚ እንደገና ናብ መጽሐፍ መኽብብ ጥቕስ 10 17 እንታይ ሊገልጾም ንርአ
ንጉሳ ወዲ ኹብራት ዝኾነ መሳፍንታ ድማ ንምስካር ዘይኮነስ ሓይሊ ክረኽቡ ብግቡእ ግዜ ዝበልዑ ሃገር ብርኽቲያ መኽብብ 10:17 ኣቱም ሰባት ትንቢት መጽሐፍ ቅዱስ خلي أول لهم مصحف قدس أو قال طيب نجوسا ود خبرات زخنة مسافنتا دما نمسخر زي خنة حيلك رخبو بجبو جزيز بلعو هاجر برختيا مكب مصحف مكب معرف 10 قطر 10 ሰባት ትንቢት መጽሐፍ ቅዱስ ዝተግበረሉ ዘሎ መዋእል ከም ዘለና ተስተውዕሉ ዶ ኣለኹም